ሰላም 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 ሰላም፣ ከመይ ትሓድሩ? ገሊእኩም ከዓ ከመይ ትውዕሉ? ኦልራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂናኩም ኣለና። ከነብስላ ይብሉ፣ ከነብስላ እስኪ ከነፃፍፋ እዛ ናይ ምርጫ። ኦኬ፣ ዘን ሽዑ እንታይ እዩ ፊቸር፣ ናበይ መሰል፣ ከመይ መሰል ክንከይድና ክንቅፅል ኢና ኣሕዋት። ያ፣ መጀመርያ ኣርባዕተ ነጥብታት ሒዝነ መፅእ ኣለኹ ሕጂ ኣሕዋት። መጀመርያ እቲ ናይ ትማሊ ዝነበረ ምርጫ እንታይ ይመስል ንእሽተይ ናይ 5 ደቂቕ ብዛዕባ ክነፃፍፍ ኢና። ብምቕፃል ብዙሓት ኣለኹም ናይ ዌልካም ኮርፕ ኢልኩም ትሓቱ፣ እሱ እንታይ ክመስል ይኽእል ብዛዕባኡ ንእሽተይ ናተይ ኦፒኒየን ክዛረብ እየ። ድሕሪኡ ሳልሳይ ማርኬትና እንታይ ኮይኑ ኣሎ ትራምፕ ምስ መፀ ክዛረብ እየ። እነ ራብዓይ እንታይ ኮይኑ ኣሎን እንታይ ክኸውን ይኽእልን። እዚአን ኣርባዕተ ነጥቢ ሒዘ ክመፅእ እየ። መፅእ ኣለኹ ማለት ክመፅእ እየ ዘይኮነስ መፅእ ኣለኹ። ራይት፣ ኦኬ፣ ለትስ ጎ ምስቲ ናይ ምርጫ ነጠቓልላ እሞ ንእሽተይ እንታይ እንታይ እዩ ክፀልዎ ዝኽእል። ብጣዕሚ ኢትስ ጎና ቢ ብዙሕ ነገር እዩ ዘሎ ኣሕዋት ኣብዚ ክንዕዘቦ ዘለና። ከምዚ ትርእይዎ ዘለኹም ሶ ፋር፣ ያ፣ ኣፕዴት ማይሰልፍ። ኦኬ፣ ያ፣ ዘ ሞስት ኢምፖርታንት፣ ያ፣ እንቋዕ ሓጎሶ ኤገን ዶናልድ ትራምፕ መበል 47 ፕሬዚደንት ምዃን ማለት እዩ። ተመሪፁ ማለት ሕጂ ኣሕዋት፣ ለትስ ፊኒሽ ዚስ። መጀመርያ ትሪኦ ኣለኹም ናይ ዓወቱ ሶ ፋር 277፣ እቲ ናይ ኤሌክትሮ ቮት 270 ምብፃሕ እዩ። ንሱ ግን 277 በፂሑ ኣሎ ሶ ፋር። ኤንድ ካማላ ሃሪስ 224 ስቲል ኣለዋ፣ ላይክ ኢን ዘይገብራ። ኔቫዳ እውን ንሱ እዩ ዝመርሕ ዘሎ ንህለኩም። ላይክ ኣሪዞና እውን ንሱ እዩ ዝመርሕ ዘሎ ንህለኩም። ላይክ ሚሽጋን እውን ንሱ እዩ ዝመርሕ ዘሎ ንህለኩም። ላይክ ኦል ኦቨር ማያሚ ንሱ እዩ ዝመርሕ ዘሎ። ፒኤ ሞስትሊ ወይ ተፀዊዓ፣ ያ፣ ሚሽጋን፣ ዊስኮንሲን፣ ያ፣ ኦልሬዲ ኦል ኦቨር ንሱ እዩ ዝመርሕ ዘሎ። ኣላስካ እውን ንሱ እዩ ዝመርሕ ዘሎ። እተን ተሪፈን ዘለዋ ትሪአን ኣለኹም፣ እዚአን እየን ማለት እዩ። ሶ ንሰን ዋላ ፀዊዐን ዋላ ኩለን ናብ ካማላ ሃሪስ ተኸደ፣ በቃ ኦሪድዎ ካማላ ሃሪስ ከም ዘይሰርሕ ከም ዘይ በቃ። ኤኒወይ፣ ባይ ዘ ወይ ሺ ዲድ ግሬት፣ ብጣዕሚ ፅቡቅ ጌራ፣ ብጣዕሚ ፅቡቅ። ንባዕሉ እዚ ምብፃሕ እውን ኣይ ዶንት ኖ ምስ ኣብ ዝሓለፈ 2016 ምስ ሂለሪ እዩ ነይሩ ውድድሩ፣ ክንደይ ነይርዎም ሽዑ ብዙሕ ኣይዝክሮን እምበር፣ ያ፣ ካማላ ዲድ ብጣዕሚ ፅቡቅ ጌራ፣ ፅቡቅ ፑሽ ጌራ እያ። ሆፕ ካማላ ኣብ ኦፊስ ተዘይትነብር ነይራ፣ ከም ዝፀንሐቶ ምስ ዶናልድ ምስ ባይደን ተዘይትነብር ነይራ፣ መስ ከም ዝመፀቶ ናይ ብሓቂ ዓወት እውን ምርኣና ነይርና። እንታይ እዩ ቁሩብ ሓደ መካትዒ ዝነበረ እንታይ እዩ ኣብ ኣሕዋት ኣብ ኦፊስ እንድያ ነይራ፣ 4 ዓመት እኮ ነይራ። ሕጂ ዋላ እዚ ክገብር እየ እንተበለትናሲ ኣብኡ ነይራ እንድያ፣ ኣብኡ ከላ ስለምንታይ ዘይትገብሮ ዝብል ሓደ ዓብዪ ኣርጊመንት እዩ ነይሩ። ስለዚ ኮይኑ ተሪፉ ዶናልድ ትራምፕ ባክ ቱ ዘ ኦፊስ። ኦኬ፣ ብምቕፃል መዓስ እዩ ኣብ ኦፊስ ዝኣቱ ንዝብል ኣሕዋት፣ እቲ ኢናጉሬሽን ደይ ዝበሃል ጃንዋሪ ወይ ከዓ ጥሪ 20 እዩ። ካብኡ ኢና ክንፅበየ ንዓመታ 2025 ንዓመታ ኢና ክንላ ኦልሬዲ ዋላ ወርሕን ገለን እንተተረፈት ካብ ጥሪ ዘሎ ዕለት 20፣ ካብኡ ዘሎ ማሕላ ምስ ፈፀሙ፣ ካብኡ ዘሎ እቲ ናቶም ሰለብሬት ምስ ገበሩ፣ ካብኡ ዘሎ ኢና ክንፅበ፣ ካብ ጥሪ መፋርቕ ገፅና ማለት እዩ ዕለት 20። ሶ እዚኣ እያ እታ ሓንቲ። ብምቕፃል ምስ ዶናልድ ትራምፕ ጥራሕ ኣይኮነን ኣብዚ ኣሕዋት፣ እቲ ብራንች ናይቲ ኦፊስ ብሰለስተ ዘማእከለ እዩ ንህለኩም። ኣብዚኣ ትብሎም ዘለኹም ፕሬዚደንት፣ ሴኔት ኤንድ ሃውስ። ሶ ንሱ ፕሬዚደንት ኮይኑ ማለት እዚኦም እንድሕር ሴኔትን ሃውስን፣ ንሱ ሪፓብሊካን እዩ፣ ሴኔትን ሃውስን እንድሕር ተፈላለዩ ኮይኖም ምንም እቲ ኩሉ ዝብሎ ዘሎ ፕሮሚስ ዝኣተወሉ ንህዝቢ ድዩ፣ ዋላ እውን እዚ ክገብር እየ፣ እዚ ክገብር እየ፣ ቀረፅ ክኸፍል እየ፣ ላይክ ዩ ኖው ብዙሕ ነገር ዝብሎ ዘሎ ኣይምሰርሐን። እንታይ ደኣ እዚኦም ክልቲኦም ሴኔት the most important እዩ። ሴኔት ኤንድ ሃውስ እቶም ሕጊ ዝነድፉ እዮም። ሕጊ ነዲፎም ናብ ሎው ዝቕይሩ እዮም። ንሱ ሳይን ጥራሕ እዩ መስሉ ዝገብር። ሕጊ ክነድፍ ይኽእል እዩ ንሱ፣ ሳምላይት ዝኾነ ሕጊ ክነድፍ ይኽእል እዩ፣ ግን በዞም ክልቲኦም ሴኔት ኤንድ ሃውስ ተዘይሓሊፉ ወላ ሓንቲ ዳርጋ ትርጉም የብሉን ማለት እዩ። ሕጂ ክንሪኦ ከለና ግን ሴኔት ሶ ፋር ቪክቶሪ፣ ዓወት ናይ ሪፓብሊካን ንህለኩም 52 ብ42። ኦልሬዲ ሰለስተ ሴኔት ፍሊፕ ገይሮም፣ ሰለስተ ሴኔት ፍሊፕ ገይሮም ክብል ከለኹ ሰለስተ ዝተሓዲጎም ካብ ዲሞክራቲክ። ሴኔት ኣብ ትሕቲ ዲሞክራቲክ እያ ነይራ። ሕጂ ኣብ ሰዓት እዚ ሴኔት ኣብ ትሕቲ ዲሞክራቲክ እያ ዘላ። ስለዚ ሴኔት ፍሊፕ ገይሮም ኦልሬዲ ሴኔት ባዕሎም ከዓ ሪፓብሊካን ሒዞሞ ማለት እዩ። 52 ብ42 ስቲል ሽዱሽተ ክተርፉና እዮም ኣሕዋት፣ ምክንያቱ 100 እዮም ሴነት፣ ወላ ሽዱሽተ እዮም ናብ ዲሞክራቲክ እንተመፁ doesn't work። Like, you know, 48 እዮም ክመፁ። It's not already Senate victory ዓወት ሪኣ ማለት እዩ። Right፣ ፕሬዚደንት ዓወት ርኢና ኣለና፣ ሴነት እውን ዓወት ሪኣ። So ዋላ እንተመፁ እውን ብዙሕ ሽግር ኣይክህልዎን እዩ ሕጂ። Yeah፣ እዚኦም ኣገደስቲ እዮም። እታ ሕጊ let's say ብፕሬዚደንት ትምፃእ ሓደ ሕጊ ንበል፣ ንሱ ፕሬዚደንት ይነድፋ፣ ኣብ ዋይት ሃውስ ትንደፍ፣ ኣብቲ like ንሳቶም ምስ ነድፍዋ ናብ ሴነት ትመፅእ። እዚኣ ኣነ ሓሲበ ኣለኹ ናብ ሴነት። ስለዚ እንድሕር ፕሬዚደንት ትራምፕ ኮይኑ let's say፣ እዚኦም ከዓ እንድሕር ሪፓብሊካን ኮይኖም just mostly ዳርጋ ቁሩብ ምትዕራይ ገይሮም እምበር just simple እዮም ዘሕልፍዎ ክንብል ንኽእል። ካብ ዝሓለፈ ኩሉ ርኢና ኢና። ብሕልፊ ኣብዚ ናይ ግዜ ኮቪዳት ነበረ መዓት ሕግታት እዩ ዝመፅእ ነይሩ። ካብቲ ይመፅእ በቲ ይመፅእ፣ እንድሕር ሓደ ፓርቲ ኮይኖም ናይ ብሓቂ እዮም ዘሕልፍዎ ማለት እዩ። Then ቀፂሉ ናብ ሃውስ ይኸይድ፣ ሃውስ ከዓ የፅድቕዎ። ሕጂ ሃውስ ከ እንታይ ይመስሉ? Okay፣ ሃውስ ኣብዚ ግዜ እዚ as of now ካብዛ ዝሪኣ ዘለና still እቲ number 218 ክኣትው ኣለዎ። By now ከማን ሃውስ ከዓ ኣብ ሪፓብሊካን እዮም ሓይሊ መሪሖም ዘሎ። So GOP ወይ ከዓ ሃውስ እውን very close። ትማሊ ከም ዝበሎ ትራምፕ እውን ንሕና ኢና ክንሕዞ ዝብል ግምታት እዩ ዘሎ። እሱ ከዓ እንድሕር ሒዞሞ ንሳቶም ወይ ከዓ ሪፓብሊካን፣ በቃ ብካልእ another way ኢና ክንመሓደር ኣሕዋት። እዚ different። ትራምፕ ኩሉ ዝብሎ ነበረ promise፣ ዋላ ኩሉ ዝልዎ ዘሎ promise ትማሊ ገሊፀዮ ነይረ፣ simple ንክሓልፍ ሕጂ ሽግር ዝበሃል የብሉ። Well, yeah፣ ኣብ ጃጅ ኣሎ እንዲ ኣብቲ እውን ገለ ጠጠው ከብሎ ክእሎም very easy። ሕጂ ለው ገይሮም like, you know, simple ክሕልፎ ክእሉ። ዋላ እቲ እንተደልዮሞ እቲ paper work ዋላ እቲ ንድፊ ብሃውስ ተበጊሱ ናብ ሴኔት ክመፅእ እዩ፣ then ኣብ ፕሬዚደንት sign ክገብረሉ እዩ። ኣርባዕተ ነጥቢ። So በቲ ክብል በቲ እንድሕር ሃውስ finally ትመስል ኣላ ናብ ሪፓብሊካን፣ እንድሕር ሃውስ ብሪፓብሊካን close ኮይና እዚ 2 ዓመት ብዝያዳ like ድሕሪ 2 ዓመት ቁሩብ ናይ ምልውዋጥ ክህሉ ይኽእሉ እዩ ኣብ ሴኔት። ኣብዚ ውሽጢ 2 ዓመት ደስ ዝበሎም ሕጊ ከሕልፉ ይኽእሉ እዮም ሪፓብሊካን። So እቲ one left side right side ዝብል እዚ እቲ ዘባእስ ማለት እዩ። ዳርጋ ፍልልይ ተራእዩ። ኣብ ዝሓለፈ 4 ዓመት ብጣዕሚ was እቲ ዝገደደ ምሕዳር እዩ ነይሩ፣ ምክንያቱ ፍልልይ ነይሩ እዩ ኣሕዋት። እቲኦም ሪፓብሊካን ናይ ባዕሎም ሓደ ነገር ሒዞም ክመፁ ይደልዩ፣ ዲሞክራቲክ ይኸልእዎም፣ ዲሞክራቲክ ናይ ባዕሎም ሒዞም መፁ፣ ሪፓብሊካን ይኸልእዎም። ብጣዕሚ እዚ እዩ ነይሩ። እዚ 4 ዓመት ክንደይ ሕጊ ዘይመፀ፣ ናይ border በል ናይ ገለ በል፣ ክንደይ ሕጊ ዘይምፀ ባይደን፣ ክንደይ ሕጊ ዘይምፀት ካማላ ሃሪስ፣ ክንደይ ሕጊ ዘይፈጠሩ ሴኔት፣ ምክንያቱ ሪፓብሊካን ዲሞክራቲክ እዮም ነይሮም፣ ምክንያቱ ሴኔት ዲሞክራቲክ ነይሮም፣ ፕሬዚደንት ወይ ከዓ like, you know, ባይደን ከዓ ዲሞክራቲክ። ክንደይ ሕጊ ክልቲኦም ዘይመፁ ኣበይ መፅ? ኣብ ሃውስ ቦም፣ ኣብ ሃውስ ኣይሕልፍዎን። ስለዚ ከሕልፍዎ ኣለዎም፣ ሰለስቲኦም ከሕልፍዎ ኣለዎም ማለት እዩ። ሕጂ ግን ንሪኦ ዘለና ኣሕዋት እዚኣ ክነፃፍፋ straight forward ናይ ሪፓብሊካን ዘብኡ ኩሉ ነገር ክሓልፍ እዩ። Well፣ ኩሉ ትማሊ ኢልና ኢና፣ ታክሲ በል ካልእ ከበል በል፣ well, there is a lot ትዛረብ ማለት እዩ። እዚ ክንብል ከለና ግን ኩሉ ሻዕ ካብ ጥሪ ዕለት 20 ዘሎ ኣከባቢ እዩ። እዚ ነዚ 2 ዓመት እዚ እንታይ ክንርኢ ኢና፣ እንታይ ክመስል እዩ? ኩሉ ሻዕ ሓበሻ ኤዱኬሽን ኣብ ጎንኩም ኣለና፣ update እንዳገበርናኩም ክንከይድ ኢና። Very much easy። በዚኣ ክንሕዛ ንዓ ማለት እዩ። So ብምቕፃል okay ክንቅፅል ኢና። Right፣ election result፣ ብዛዕባ election ወዲእና ኢና፣ summary ኮይና እያ። Alright፣ ብምቕፃል the most important Welcome Corps ኣሕዋት። Yes፣ ብዙሓት ኣለኹም what happened, what happened፣ እንታይ ክኸውን ይኽእል፣ እንታይ እዩ ክመፅእ ዝኽእል፣ like ብጣዕሚ ተሸጊርኩም ኣሕዋት። እንታይ ኢሉ ትራምፕ መሲልኩም? Let me say that quote ካብኡ ታናቱ ዝበላ ዘረባ ኣብቲ ትማሊ ናይ ቪድዮ ትማሊ ተመሊስኩም ክትሪእዎ ትኽእሉ ኢኹም፣ ወይ ከዓ ኣብቲ ናይ 25 ደቂ ተዛረቦ ናይ ትራምፕ ትማሊ ዝበሎ remarkable ዝኾነ speech ዝገበሩ after election ኢልኩም ክሰምዕዋ ትኽእሉ። ኣነ ሕጋውያን ዝመፁ ሕዙን እዩ ተፃብኦ የብለይን፣ ሕጋውያን ክመፅእ እንደሊ ኢና። Yes ኣሕዋት፣ ንሕና እኮ USA ዘላቶ ናይ job ኣዝዩ short እዩ እኮ፣ ብጣዕሚ ሰብ እኳ እዩ ዘድልያ፣ millions of millions የድልያ። ስለዚ ንሕጋውያን ኣነ ኣይፃበእን ኢልና ዘሎ ትማሊ። ኣነ ሕጋውያን እንድሕር ኮይኖም ብሕጊ ናብዚ ዓዲ ከምፅእ ሽግር የብለይን። So refugee ይኹን Welcome Corps ይኹን ብ process ናይ family ሃለወካ፣ ትራምፕ ስለ ዝመፅእ ኩሉ ክቕይሮ ማለት ኣይኮነን ኣሕዋት። Well፣ ክቕይሮ ይኽእል እዩ ብሕልፊ እዚ ናይ Welcome Corps፣ ግን immigration የድልይዎ እዮም ን USA። USA ብመንድያ ተሃኒፃ ኩልና ንፈልጦ ኢና። ሰብ የድልዋ እዮም፣ ጉልበት የድልዋ እዮም። እንድሕር ምስ በዓል ቻይና ክንወዳደር ኮይና ምስ ናይ billions of billion፣ ሕጂ ትራምፕ most ኣብ ኢኮኖሚ fight ትገብር ኣሕዋት። ኢኮኖሚ fight ትገብር እንድሕር ኮይኑ ቁፅሪ ሓደ እንታይ የድልየካ? ጉልበት የድልየካ። ጉልበትካ already ኣብዛ ዓዲ ዘሎ ጉልበት ርእይዎ እዩ። ምክንያቱ እቲ ሌበር ዝበሃል ኣይሰርሕዎን እዮም ኣሜሪካውያን። ኦልሬዲ ናብ like ካልእ ዝኾነ ሌዚነስ እዮም ተቐይሮም ዘሎ። ቆልዑ ምውላድ፣ ካልእ ካልእ፣ ፖፑሌሽን ግሮዝ እውን ዳርጋ የለን። ሶ ኣሜሪካ እንድሕር ትራምፕ መፅኡ ምናልባት ኣነ ሰብ ኣይኣቱን ኢሉ እንድሕር በይኑ ሒዝዋ ክኸይድ ክኢሉ፣ that's gonna be the worst ማለት እዩ። ኢኮኖሚካሊ ስትሮንግ ክትከውን ኣይትኽእል ኢና። ምክንያቱ ጉልበት ከድልያ እያ፣ ኢነርጂ ከድልያ እዩ ነዛ ዓዲ። ሶ ኣነ ንኣብነት መፅእ ኣለኹ ኣዘ ረፊጂ ኮይነ ከባቢ 20 ዓመት፣ like ናብ close to 14፣ 15 ገይረ ኣለኹ። ኣነ ክንደይ እየ ዘፍሪ ዘለኹ? ኣብ ትሕተይ ክንደይ ክቁፀሩ ይኽእሉ? ኣነ ክንደይ ቀረፅ ክኸፍል ይኽእል? ክንደይ ከ ጉልበት ናብኦም ይገብር ኣለኹ ማለት እዩ? ሶ ሲምፕል፣ እዚ ብሓንሳብ ጠጠው ዝብል ኣይኮነን ኣሕዋት፣ ኣይንሰንብድ። እንታይ ደኣ፣ የስ፣ እቲ ኣገባብ ክበርትዕ ይኽእል እዩ፣ እቲ ኣገባብ ክተርር ይኽእል እዩ። እቲ ኣገባብ እውን ኣትሊስት ከምዚ ሕጂ ወልካም ኮርፕ ዝመፅዎ ዘለዎም ረፊጂ ከዓ ውሕድ ክኸውን ይኽእል እዩ። እቲ ናምበርስ ክውሕድ ይኽእል እዩ። እንታይ እዩ ገይሩ ትራምፕ ኣብ ዝሓለፍ መሲልኩም 2016? ኣነ ፐርሰናል እውን ኣብኣ ተፀሊየ። ምፅእ ምስ በለ ኦባማ ናይ ከባቢ 100 ሰባት ይኾኑ ኣዘ ረፊጂ ወይ ከዓ ሪሰትልመንት ናብዚ ዓዲ ናብ USA እቲ ካላንደር የርስ ፕላን ገይሩ ነይሩ። ትራምፕ መፂኡ እቲ 100 ዘይኮነ ናብ 30 ካት ገይርዎ። 30 ይኣቱ ዶ እንተኢልኩምኒ ደስ በለም ዓመት? No, I'm telling you፣ ወላ ትራምፕ፣ ዋላ ኦባማ ናብ 100 ዳ ገይርዎ ይፅናሕ እምበር ትራምፕ ናብ 30 ቀይርዎ ቀትዩ። እቶም 30 ከማን ኣይኣተው። ምንም ኣብዚ ፅልዋ ይሕደረልና። ንግዚኡ ረባቢሽና፣ ኣብ ፍላይት ነበሩ ስድራ ቤታት ረባቢሽና፣ ናብ ሴኔተር ከድና፣ ናብ ሃውስ ከድና፣ ናብ ኩሉ ከድና። ኣነ ብጣዕሚ እየ ኮለል ኣብዚ ማለት። That's why ምረፁ ምረፁ ዝብል ነበርኩ መጀመርያ። ፐርሰናል ፅልዋ ፈጢሩለይ ንዓይሱ ኣብ ወለደይ ማለት እዩ። ብረፊጂ እዮም ዝመፁ ነይሮም፣ ኣቦይ ኣደይ ኾኑ ኣሕዋተይ። ሶ ፍላይቶም ንወርሒ 2 ድዩ ወርሒ 1 ዕለት 17 ነይሩ ጠጠው ኢሉ። ድሕሪኡ ጠጠው ምስ በለ ኣነ በዚ ጥርዓን ምስ ኣሕዋተይ ምስ ስድራይ ድሕሪኡ ናብ ሰነት ከድና፣ ናብ ሃውስ ከድና፣ ናብ ኩሉ ከድና። ኣብኡ ኣብ ኮርት ተቃሊሶሞ ንዑ ባይዘወይ ትራምፕ። ኦልሬዲ እቶም ፍላይት ዝወድኡን እቶም ኢንተርቪው ዝወድኡን እቶም USCIS ዝሓለፉን ክመፁ ከም ዘለዎም ቀፂልዋ ድዩ? ሸዓ ዕግርግር ኢሉ ኣይቀፀላን። እታ ፕሮሰስ ከም ሰባ ቀፂላ ብናይ AOR ዝበሃል ኢሚግሬሽን ብዙሕ ሰብ ከዓ ድሕሪ መፂኡ ክሳብ ሎሚ እውን ይመፅእ ኣሎ ማለት እዩ። So the only thing እታ ናይ ወልካም ኮርፕ ክትስከፍ ንኽእል ኣሕዋት፣ የስ፣ ከምዚ ሕጂ ዘላቶ ናህሪ ዘይክትንህር ትኽእል እያ። ሲምፕል ወርድ። ኦኬ፣ ካልእ ጠጠው ከብላ ኣነ ኣይመስለንን፣ ኮምፕሊትሊ ኣይመስለንን። ምክንያቱ ተማሂሮም እዮም። ካብ መን? ካብ ካናዳ መፅዩ። ኣብ ካናዳ ዝጥቀምሉ ሜላ እዩ እዚ። ሰብ ከዓ የድልያ እዩ ንብል ኣለና። ስቲል ሕጂ ሲ ከባቢ 8 ሚሊዮን ሾርት ኣላ ናይ ሰራሕተኛ። ላይክ 15 ሚሊዮን መፂኦም ዘይሕጋውያን እንዳበልና ብቦርደር ኣትዮም እንዳበልና ስቲል 8 ሚሊዮን ይኸውን ሾርት ኣለና USA ማለት። ጉልበት የድልያ እዩ ብትክክል። ሌበር ማች ገብር እንድሕር ኮይኑ እሞ ከዓ ከም ዝብሎ ዘሎ ሕጂ ከዓ ትሪኦ ኣለኹም ትራምፕ ከዓ እንታይ ዝብል ዘሎ፣ ንሕና ንብረትና በዓል ቻይና ኣይስራሕን እዩ፣ ንብረትና ኣብ USA ክስራሕ ኣሎ። ኣብ USA ሰሪሕና ንሕና ሰደድ ተዘይኮንና ክንገብር እምበር ኣይነምፅእን ኢና፣ ኢምፖርት ኣይንገብርና፣ እንትረፍ ኤክስፖርት። Well, let's see እሳ ከመይ ትኸይድ ክንሪኣ ኢና ድሓን ኣብ ቀፃሊ። So he need a labor then። ጉልበት የድልየካ እዩ። እዚ ኩሉ ኮንስትራክሽን መን ክሰርሖ? እዚ ኩሉ ፋክተሪ መን ክሰርሖ? He's not dumb ኣሕዋት፣ he's a businessman, he is a businessman. So ሓደ ቢሊዮነር ሰብ፣ ኦልሞስት ናይ 7 ቢሊዮን ዝውን ሰብ ብዛዕባ ጉልበት ኣይደልኒ፣ ኣነ ካብ ኣፍሪቃ የምፅእኒ፣ ካብ ኤውሮጳ ካብ ዝኾነ ኣምፅእኒ። No, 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 no። ላይክ ክመፁ እዮም። እንታይ ደኣ ሕጋውነት ዝለበሱ ክኾኑ ኣለዎም። ኦኬ፣ this thing እዚ ናይ ክሮስ ቦርደር ናይ ሜክሲኮ ዶም ኣሕዋት ብኣና ንክዶ፣ በቲ ሓበሻ፣ በቲ ብሓበሻ ንክዶ፣ ላይክ ስፔሻሊ ብኣፍሪቃውያን ኣላ ተዘይከድና ብዙሓት ብኡ ቦርደር ጥሒሶም ዝመፁ ኣብዚ ክንደይ ሽግር እዮም ፈጢሮም ኣብዚ ዘለኹ ዓዲ ኣነ ከይተረፈ ማለት እዩ። So ኣብዚ መፂኡ ትራምፕ ሓደ ግዜ ብዛዕባ እዩ ራሊ ገይሩ። ኣብዚ ኣብ ዋይት ሃውስ ከይተረፈ ኣነ ዝነብረላ ከተማ ብዛዕባ ኣውራ ተዛሪቡ። ምክንያቱ ጋንጊስት ሓሊፎማ፣ ከምዚ ገይሮማ፣ ዓፅዮማ እዛ ሆቴል እዚኣ፣ ከምዚ ገይሮማ። ባይደን ምምሕዳር ኢሚግሬሽን ስለ ዘምፀኺ እትዮም ጋንግስት ቀተልቲ ሰባት ሓረድቲ ዝነበሩ ሰዲድዎም። እታ ስም ዓዲ ክጠቅስ ኣይደልን እየ። እሶም ስለ ዝሰደዳ ኣባና ኣትዮም፣ ኣብ ኣሮራ ኮሎራዶ ኣትዮም ንሓንቲ ኣፓርትመንት ሒዞማ። ኒውስ ብኒውስ ከ ብቀዳማይ ኣኼባ ነይሩ፣ ናይ ኮሚኒቲ ኣኼባ፣ ሴኔተር ናህና ማለት እዩ ተኣኪበ። ነቲ ኦፊሰርስ ካልእ ኦፊሰር መፂና፣ ነቲ ዘለና ኤሪያስ ካልእ ኦፊሰር ካብ ሎስ ኣንጀለስ መፂና ንዓ ከፅርዮ ነዚ ኤሪያ ኢሉ ነቲ ከባቢና። ኣብኡ ሕቶ ዝነበረ እታ ናህና ሴኔተር፣ she was good፣ ንፍዕቲ እያ ሴኔተር፣ ተመክሮ ዘለዋ ዲሞክራቲክ እያ። ብጣዕሚ ሕቶ እንታይ ስለ ዝኾነ እዩ ትራምፕ ከምዚ ገይሩ? መዓት ዝኾነ ሕቶ ማለት እዩ። ኣክቹዋሊ ተመሪፃ እውን ኣላ ሕጂ። Good luck, that's a good thing, thank you. So ናበይ ዝኸይ ዘለኹ፣ እዚ እዩ ሓደ ነገር ህዝቢ ዘለኹ። ኦኬ፣ ካልእ ኦፊሰርስ ካይተረፈ መፂኡ ተቐይሩ ንዓ ከፅርዮ ተባሂሉ መፂኡ ኣሎ። We'll see what happen። ዲል ክንገብሮ ኢና። ሶ ናበይ ናይ ፎካስ ይገብሩ ምህላዎም ክነግረኩም ኢለ። ንሕና መፂና ስነ ስርዓት ዘለና ኣሰራርሓና፣ ኣገባብና፣ ኣካያዳና ካብ ነብስኻ ይጅምር ኣሕዋት። ምናልባት ናህና ክትባላሾ ትኽእል ዶ? ያ፣ ክትባላሾ ትኽእል እያ። ሓደ ሰብ መፂኡ እንድሕር ኣብዚ ምቕታል ከምቶም እሳቶም ዝገብርዎ ምቕታል ናብ ድራግ ናብ ገለ ዘይተኣደነ ነገር እንድሕር ካይድ ሰብ፣ ኦ እዚኦም ከበይ እዮም? ኤርትራውያን፣ ኣፍሪቃውያን፣ ሱዳናውያን፣ ግብፃውያን ገለ መለ ከምዚ እንዳበለ እንድሕር ሰባት መፂኡ ያስ ክፀልወካ ይኽእል እዩ። ካብ ኡጋንዳ ንምሃር ኣሕዋት። ዌልካም ኮርፕ እንታይ ኮይኑ ናይ ኡጋንዳ ጠጠው ኢሉ? ንገሩኒ። በቲ ንሕና ዝገበርናዮ ክንደይ ንፁሃት ሰባት ለኪምና። Look this። ክንደይ ንሕና ዓቕሊ ጌርና ተፀቢና ክንፀንሕ ዝግባኣና ዘየድሊ ዶኩመንት ብምእታው ምስናዕ ክንደይ ንፁሃት ኣብኡ ህፃውንቲ ቆልዑ ይሕዝኑኻ ማለት እዩ። ዝፅበዩ ነበሩ፣ ፕሮሰስ ዝነበሮም ጠጠው ኢሉ ናይ ኡጋንዳ ኣባላሽናዮ። So please, let's lead ourselves። እቲ ንሕና ፅቡቅ ዝኾነ ሕብረተሰብ እዩ ዘለና፣ ምዕቡል ዝኾነ ሕብረተሰብ። ትማሊ ሓደ ሰብ ደዊለይሲ፣ I know እዚ ሕብረተሰብ እዚ ኣዚና ወዲቕና ኣለና። እሱ ካልእ እዩ። Like, we don't go to political፣ ክንከይድ ኣይንኽእል ኢና። የስ፣ ዝወደቐ ሕብረተሰብ ኣለና። ግን እቲ ናሕና ባህልናን ክብርታትናን እንታይ ንገብርን እንታይ ነብልን ኩልና ፈሊጥና ዝወፅና ኢና መስለኒ። So ነገራትና ባዕልና ኣይነባላሹ፣ ነገራትና ባዕልና ኣይንቀ። ዋል ስደተኛ ኮይንና ክንነብር ኣይንደሊና። ኩልና በብዘለና በብክእለትና ክንቃለስ እሞ እታ ጉዳይና ንገብራ እውን ክንገብራ ኢና። I'm sorry, I don't mean that ናብኡ ክኸይድ ድሌት የብለይን፣ ግን እዚ ብዛዕባ ኢኮኖሚ and ፋይናንስ እየ ክምህር ደሊ። ግን ባዕልና ነምፅኦ ሰበብ ንጠንቀቕ። ኣርባዕተ ነጥቢ። ካብ ኡጋንዳ ንምሃር፣ ካብ ካልእ ንምሃር። ሕጂ እውን ነገራት ካይነባላሹ። ኣብዚ እንድሕር መፂና ከም ስደተኛታት ኮይና ዘየድሊ ነገራት እንድሕር ጌርና፣ yes, of course ብሎክ ክገብረካ ይኽእል እዩ። Who cares? That's why ዝፍክር ዘሎ ማለት እዩ። ዲፖርቴሽን ቁፅሪ 1 ዝብሎም ዘሎ ንመን እዮም ተልኩምን? ነዞም ኩሎም በዚ ቦርደር ገይሮም መፂኦም ዘለዉ ስሞም ክጠቕሶም ኣይደልን እየ። ምክንያቱ I don't like that ኣብዚ። So that's all። ኣብዚ መፂኹም ፍሉጥ ዝኾነ ከይዝ ዘለኩም እንድሕር ኮይኑ፣ ወረቃቕትኹም፣ ናይ ስራሕ ወረቃቕትኹም ናይ 5 ዓመት እንድሕር ረኺብኩም ኣሊኹም፣ ኣሕዋት፣ ካብዛ ሰዓት እዚኣ እንታይ ትገብሩ መስለኩም? Speak with your attorney። እንታይ ኢሉ ዘሎ? ማስ ዝኾነ ዲፖርቴሽን፣ ማስ ዓብይ ዝኾነ ዲፖርቴሽን ከካይድ ይብል ኣሎ። ሓደ፣ ሕዝኒ። እንደገና ካምፕ እውን ክሰርሕ ይብል ኣሎ። ክልተ፣ ሕዝኒ። ህፃውንቲ ቆልዑ ክፈላለዩ፣ ከም ዝሓለፈ ይፈላልዮም ነይሩ እዩ። ህፃውንቲ ከምኡታት ኣይክፈላልዩን እዩ፣ ግን ኣብ ካምፕ ከእትዎም ይብል ኣሎ። ሰለስተ፣ እቲ ቦርደር ከዓ ክዓፅዎ ይብል ኣሎ። ኣርባዕተ፣ እዚ ንብል ዘለና መዓስ ይኸይድ? ድሕሪ ጥሪ ዘሎ ዕለት 20 ኣከባቢ፣ ኔክስት ይር። ኣብዚ መንጎ እዚ እንታይ ኣለካ ንስኻ? ኦኬ፣ ናይ ኣሳይለም ኣፕላይ እንተዘይጌርካ ኣሳይለም ኣፕላይ ክትገብር ኣለካ። ወረቃቅቲ ኣሳይለምካ እንድሕር ኣፕላይ ኮይኑ ኢን ኮይኑ you will be okay። ምክንያቱ ካብኡ ከይዝካ ይክረአ። እቲ ከይዝካ እንድሕር ኮርት መፂኡ ሪጀክት ኢሎምካ መራፂ ኣለካ። ንካናዳ ክትከይድ ወይ ከዓ ወይ እንታይ ኢኻ ክትገብር ክንሪኦ ኢና። So ከይዝካ ፋይል እንድሕር ጌርካ፣ ፍሉጥ ዝኾነ ከይዝ እንድሕር ኣሊካ፣ ሕጂ ሸበድበድ ተዘይበልካ ኣዕገርግርን እዩ። ግን ፋይል ክትገብር ክትክእል ኣለካ። ከይዝካ መሰረት ክሕዝ ኣለዎ። ኣብ ኮርት you have 2 ወርሒ ኣለካ ዕድል። ብምቕፃል ኣካይዳኻ ብጣዕሚ ብጣዕሚ ፅፉፍ ክኸውን ኣሎ። ካብዚ ሕጂ ኣሕዋት ኣካይዳ ወረቐት ዘይብልና any penny እንድሕር ዝኾነ ነገር፣ let's say ሰቲና መኪና እንድሕር ዘዊርና፣ ሓንቲ ነገር እያ ተባላሽወና። ሰቲና መኪና እንድሕር ዘዊርና ሕጂ no question ከም ዝሓለፈ they will clean it out right away። So be careful ማለት እዩ። ኣብዚ ዘለኹም ወረቃቅትኹም ብስነ ስርዓት ምስ ጠበቃኹም ኣፕዴት ግበሩ። እንታይ ኣሎ፣ ሕግታት እንታይ መፅዩ፣ እንታይ ተቀይሩ፣ ኩሉ ሻዕ ኮኔክሽን ይሃለወኩም። ጠበቃታትኩም ሆፕ ብቋንቋኹም ዝርድኡ ብዙሓት ብሓበሻታት ኣለዉ፣ ክኢላ ናይ ኢሚግሬሽን። ኤቭሪባዲ ኣፕዴት እናገበረ ክሳብ ዝኾነ ዳት ኢሚግሬሽን ጉዳይ ኣንስኦምኩን። ካልእ ናይ ዌልካም ኮርፕ ንርኣያ እንታይ ትመስል ኣይመስለንን። ኣነ ኣብዚ ተፃብኦ ክህልወና እንታይ እያ እታ ኣንሊ ተፍርሃኒ፣ ግን ግዜ ክናዋሕ ይኽእል እዩ፣ ሰባት ክውሕዱ ይኽእሉ እዮም። That's the only one። ኣፕዴት ገብረኩም ሓበሻ ኤዱኬሽን ኣብዚ ወላ ብዙሕ እንተሓተትኩም ሕጂ ምንም ሓደ ኣይንምልሰና። ካብ ወርሒ 1 ዘሎ መፋርቕ ኢና በቃ እንታይ እዩ ክምፅእ፣ እንታይ ኢሚግሬሽን ይቀይሩ፣ ኩሉ ነገር ሽዑ ኢና ክንረክብ ማለት እዩ። So already ምምሕዳር ባይደን ፕላን ገይርዎ እዩ። ክንደይ እዮም ሕጂ ብዛ ዓመት እዚ ከማን ካላንደር ይርስ ኣውፂኡ ኣሎ። Probably 100,000 ይኸውን፣ ኩሉ ሻዕ ከምኡታት እዮም ዘውፅኡ። So ካብኡ ዘሎ እንታይ መፅኡ ቀጥታ ሽዑ ነዊሕ ዝኾነ ኒውስ ከድልየና እዩ፣ ነዊሕ ዝኾነ ኣፕዴት ባክ ኤንድ ፎርዝ ኣብቲ ናይ ኢሚግሬሽን ከድልየና እዩ ማለት እዩ። ከም ሓበሻ ኤዱኬሽን ኣብዚ we are welcome to ስታክ ክንገብር ኢና፣ ኣብኡ ክንሪኦ ኢና፣ ክንከታተሎ ኢና፣ ብጣዕሚ ክንከታተሎ ኢና። እንታይ ደኣ ንስኹም ግን ካብ ሕጂ ምስቶም ናባኹም ጠበቃታት፣ እቶም ኣብዚ ዓዲ ኣትዮም ዘለኹም ዝብለኩም ዘለኹ፣ ከም ውሕጅ ካይትልኩም። It's simple። ከም ውሕጅ ካይንልከም ምስቶም ናትኩም ኢሚግሬሽን ዘለዉ ጠበቓታት እህን ምህን back and forth ተባሃሉ። እንታይ ኣሎ ክትቀብርዎ ትኽእሉ ኩሉ ነገር ኣካይዳኹም፣ እዚ ናይ ስራሕኩም at least ኣሕዋት ስርሑ፣ ብሕጋውያን ስርሑ፣ ቀረፅ ክፈሉ። ኣሜሪካ like ቀረፅ to pay. I'm accountant, right? Pay money ኣሕዋት። So ንስኻ ወርዝ ኩን ኣብዛ ዓዲ፣ no one ወላ ሓደ ሰብ ኣይትንክፈካን። ሰሪሕካ ሰሪሕካ ገዛኻ ኣቲኻ ስነ ስርዓት ጌርካ ገዛኻ ኣቲኻ ቀረፅካ ትኸፍል ሰብ እንድሕር ኮንካ you wanted, man. ኣገዳሲ ኢኻ፣ ናይ ስራሕ ሰብ በቃ ኣገዳሲ ኢኻ። መፂኻ እንድሕር ኣብ ፅርግያ ትውዕል ኮንካ፣ መፂኻ እንድሕር ረበሻ ትገብር ኮንካ፣ መፂኻ ሰቲኻ ዓቓቕ ትብል እንድሕር ኮንካ፣ መፂኻ እንድሕር ሰቲኻ መኪናታት ትዝውር እንድሕር ኮንካ፣ they don't like you. Who cares? ዋላ ሲቲዘን ኩን ኣብ እስር ቤት እዮም ከብሉ ኢኻ። So ሕጊ ናይ ኣሜሪካ I don't know why ማለት ብዙሓት ስለ ዘለዉ ሕና ብብዙሕ ስለ ንረኽቦ ብብዙሕ ስለ ንራኸብ ብጣዕሚ ዘለናዮ ባዕልና ንፈልጦ ኣሕዋት። ስለዚ please, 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 please stay straight forward. ሕጂ ከም ዝሓለፈ ዲሞክራቲክ ኢላማ ሎሚ እዮም ነሮም ኣብቲ ኢሚግሬሽን ደሓን እዮም። ሕጂ ከምኡ ዝበሃል የለን ካብ ትራምፕ። It's gonna be straight forward. በቃ እቲ ኣብ ታሕቲ ዘሎ ሕብረተሰብ እውን as a community ንሕና እውን ከም ሕብረተሰብ እቲ ኮሚኒቲና እውን እንግድዓ ክንኮኖም ኣለና ነዚኣቶም። ኦኬ ንገብር ዶ? I don't think so. I know እዚ ፖለቲካሊ ብጣዕሚ ፈላልዩና ከም ዘሎ ገማሚዕና ከም ዘሎ ፈልጥ። ቅድሚ ራእዮ ንሕናስ ናይ ዓድና ዘሎ ፖለቲካ ንዛረብ ኣለና። ኣብዚ ተገማሚዕና ኣለና። ኣምታሉ ኣሕዋት ኣብ ፖለቲካ ዘለና ኣብዚ ትርን ፅንዓትን ንኩሉ እዩ መሓገዘና። ፖለቲካሊ ዘይኮነ ወላ ኮሚኒታዊ እንድሕር ንሕና ስትሮንግ ዝኾነ ኣለና ኮይኑ no one will touch you. ወላ ሓደ ሰብ ክቐርበካ ይኽእል። Let's say ኤርትራውያን ክኸዱ እዮም ይበሃል። ንሕና ኣብ ኮሎራዶ ዘለና ኣብ ካልእ ዝተፈላለዩ ኩሎም ኮሚኒቲ እንድሕር very strong ኮይኖም ንሕና እኮ መሪፅና ኢና። ኣነ እኮ ዝመረፅኮም መራሕቲ ኣለዉ፣ ዝመረፅኮም ዝሓለፉ ኣለዉ፣ ኩሎም ኮንግረስ ካልእ ካልእ ማለት እዩ። ሄይ ክኸይድ ኣነ why they did this? ኣነ ፔየር ታክሲ እየ፣ ኣነ ዝኸፍል፣ ኣነ ዝኸይድ፣ ኮሚኒቲና እዚ እዩ፣ ከምዚ ኢና፣ ከምዚ ኢና። ሰባት ስለምንታይ ይሰጉድና ኣለዉ? So እዚ እዩ ዝምልሶ ኣሕዋት። እቲ ምርጫ ምረፅ ንብል እዚ እዩ። ኣነ ንዝመረፅክዎ ሰብ ናይ ግድን እዩ። ጆ ክሩ ንኣብነት መሪፀ ኣለኹ ሴኔተር ናይዚ ዓዲ። He is ናተይ ካቨር እዩ ኣብዚ ዓዲ ዘሎ ማለት እዩ። ናይቲ ዞኔን መሪፀ ኣለኹ፣ ናተይ ተመሪፆም ኣለዉ፣ ናተይ ካቨር እዩ። So እቲ ናህና ስትሮንግ ዝበሃል ኮሚኒቲ I guess ናብኡ ፎካስ እውን እንተንገብር ምሓሸ። እቲ ብሬንዎሽ ንሱ ንኩሉ ነገር እውን ክሕግዘና ከኣለ እዩ። I know እቲ ፖለቲካ ኣሎ እንዲ ክንቃረባ ንኽእል። Yes ኩሉ ኣሎ እዚ መስ ኣብዚ ኣለና ኦረዲ ተጠላቒና ናብኡ ኣሕዋት። እዚ ግን ንሕና ኣብ ደገ ዘለዉ ኣሕዋትና ድዮም ኣብዚ ዘለና ድዩ ኣብዚ ኩሉ ዘለና ነገር እንድሕር ክንተሓገዝ ኮይና that's the most strong ክንገብራ ዝግባኣና በሃላይ። Let's pass that immigration. ብዙሕ ኣይንፍራህ ግን ኩሉ ሻዕ we will come update እንዳገበርና ክንመፅእ ኢና። ሓበሻ ኤዱኬሽን እንታይ ተቐይሩ፣ እንታይ ተለዊጡ፣ እንታይ መስል ክንመፅእ ኢና። ጥራይ ሓንቲ ክወስዳ ዘለኒ ሸበድብድ ኣይንበል፣ ዝኾነ ሪስክ ኣይንውሰድ። ሕጂ በቃ ሮማይ ከምዚ ኸይዳ እንዳ ገሊኦም ምስ እቱ ኢሎም መፅኦም ኖ ኣሜሪካ በቃ ሕጊ ከምዚ ቀይራ ና ካናዳ። ስቶፕ። ካናዳ ከይድካ ስራሕ ከማን ኣይትረክብና። ካናዳ ከይድካ መነባብሮ ከማን too much high ኣሕዋት። ኣብዚ at least ከማን ስራሕ ከማን ኣለካ ትነብር ከማን። So ብስነ ስርዓት በቃ ኦረዲ ብስነ ስርዓት እቲ ብዓብዪ ካልእ ለውጢ ከየምፃና በቃ እቲ ዘሎ ዲል እንዳገበርና በዚኣ ኸ በዚኣ ኸ በዚኣ ኸ እንዳበልና ክንከይድና ንሳ ከተኣኽላ እያ። እታ ናይ ኢሚግሬሽን ግን ሞር ዓብዪ ኣርእስትና ክኸውን እዩ። ብዝተኻእለ መጠን እውን I'm not lawyers፣ ኣነ ሎየር ኣይኮንኩን። ኣነ ብዛዕባ ፋይናንስ and ኣካውንቲንግ ዝተምሃርኩ ሰብ እየ ጥራሕ። ብዛዕባኡ ኣብ ንቅድመይ ጥራሕ ስለ ምስቲ ኢሚግሬሽን ምስቲ ቁጠባ ስላ ጥራሕ እምበር ኩሉ ዝብሎ ማለት ኣነ ጌጋ ክህልዎ ክእል ማለት ፅቡቅ ዘይክኸውን ይኽእል። ሎየራት ግን ከተማኽሩ ንፈቱ። እንደገና ከዓ ሎየራት እውን ብዝተኻእለ መጠን ሓበሻ ኤዱኬሽን እንዳዓበየ እንድሕር ከይዱ ክኢላታት እውን ናብዚ ክንዕድም ኢና። Just we can pay them። ገንዘብ ዝኽፈሉ ክኸውን ይኽእል እዮም፣ ፀገም ዝበሃል ኣይኮነን። So ናብኡ እንዳኸድና ነገራትና ክንከታተል ኢና ማለት እዩ። Alright, done with the welcome corps. Market. Alright, let's go to market ኣሕዋት። Alright, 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 alright. This is my, I know, like what looks market. Okay. So look ኣሕዋት፣ look ኣሕዋት፣ ብጣዕሚ okay, give me that. Tesla. Wow, 287. Like as of today 14.14, like 14.14% increase ገይራ። ስለምንታይ? Well ኣሕዋት ቴስላ ቴክኒካሊ ትራምፕ ንኤላን ማስክ ትማሊ ካይተረፈ ኣብቲ ናይ መዕፀዊ ክሎዚንግ ነበሮ ስፒች ትማሊ ካይተረፈ ኢንዶርስ ገይርዎ ንኢላን ማስክ። ኢላን ማስክ the strongest፣ ኢላን ማስክ the smart, like smart person እዩ። እቲ ዝሓየለ እዩ፣ እቲ ዝበርትዐ እዩ። ማዕሮ ፍሉይ ዝኾነ ኣፅዋር ንክሰርሓሉ ይፅበ ዘሎ ትራምፕ። So ኢላን ማስክ ኢሉ ትማሊ ካይተረፈ ክንደይ ገንዘብ ኣብዚ ከፊሉ ኢላን ማስክ ኩልና ንፈልጦ ኢና። I think so ልዕሊ 100 ሚሊዮንስ ነዚኣ ጉዳይ ንክረክብ። So Tesla is up 14.10 ፐርሰንት ይኸውን ኣብ as of now ማለት እዩ። So ተስላ፣ ተስላ፣ ተስላ። ኢላን ማስክ ዝደሊ ዘሎ ካብ ትራምፕ ትማሊ ኢለኩም ነይረ፣ እቲ less ዝኾነ regulation። ምክንያቱ ተስላ autonomous እያ ትፅበ ዘላ ኣሕዋት። But that's it። ሰብ ዘይዝውረን መኪና ኣብ ፅርግያ ክኸዳ፣ በቃ ኩሉ ምስ ናይ AI ዝተሓዝ ቴክኖሎጂ ክኸይድ። በቃ market ክዕብሎ ይኽእል ዶ ተልኩምኒ? No፣ ሕጊ እንደን ሕጋውነት ክህሉ እዩ፣ ፀገም ዝበሃል ኣይኮነን። ኣብ ቀፃሊ ክንሪኦ ኢና። ግን ነገራት ናብ green energy ምቕያር እዩ። So ቁጠባዊ ክንዓቢ እንድሕር ኮይና ተስላ ከባቢ 7 8 ትሪልዮን ክንሪኣ ኢና ኣብዚ ውሽጢ 4 ዓመት፣ according like Cathie Wood, according Elon Musk, according Trump። መራሒ already ትራምፕ። So Tesla is gonna be up, my friend. I know ትማሊ ክብል ነይረ ብቐዳማይ። Yeah፣ ሕጂ ኸ እንታይ ክትመስል እያ ንዝብል the only one ሕጊ እዩ። ተስላ እኮ ካብ ዲሞክራቲክ እኮ ገንዘብ ትረክብ ነይራ። ንሓንቲ መኪና ተስላ እንድሕር ገዚእካ 7500 ተመላሲ ነይሩ ሓደ። እዚ ፌደራል ወይ ዝዛረብ ዘለኹ፣ ናይ state ነይሩ ከባቢ 2000 ክልተ። እንደገና ኣነ እንድሕር ናይ ተስላ energy ገይረ ኣብዛ ገዛይ ሶላር ከዓ almost 30 ፐርሰንት save ገብር ነይረ። መዓት a lot of ጥቕሚ ነይርዋ ካብ ዲሞክራት። So he don't care። ኢላን ማስክ እንታይ ኢሎ? I don't care ብዛዕባኡ ኢሉ። Of course ተስላ revenue ወይ ከዓ profit ክጎድል እዩ፣ ክንርኢ ኢና። Up and down ክንርኢ ኢና ኣብዚ ዝመፅእ፣ mostly ክሳብ መፋርቅ 2025 ተስላ ካብ ዘላቶ እውን ታሕቲ ክትወርድ ትኽእል እያ። ካብ መፋርቅ 2025 ግን ተስላ እታ robotaxi ትበሃል ክትመፅእ እያ። ሰብ የብላ፣ ዝውራ ገለ የብላ። እንድሕር ፍቓድ regulation ሰላም ኮይና hit the market። So autonomous እንድሕር ዘይተኣመን ኮንካ ንተስላ invest ኣይትግበር። ሕጂ ነገራትና ቴክኖሎጂ ኢና ንቕየር ዘለና፣ ናብ ካልእ ነገር ኢና ንቕየር ዘለና ማለት እዩ። ኣነስ ብኾፈይ ከይደስ ባዕላ ዘዊራስ ኣብ ስራሐይ ኣብፂሓ ትመልሰኒ መኪና፣ ኡበር ድያ ክትከውን ዋላ normal መኪና፣ ሞዴል Y ክኾና ክእላ፣ ሞዴል 3 ክኾና ክእላ፣ anything። So ዋጋ ከባቢ 25,000 ይብለና ኣሎ። እንታይ ይተርፈና? ድሕሪኡ ከዓ መፅአ ከዓ ሮቦት ከዓ ኣዳልሉ ክብል ኣሎ። Within 10 20 years ሮቦት ከባቢ 10 ቢልዮን ይኾና። ንሕና 7 8 ቢልዮን እንዳኾንና ህዝቢ ዓለም ሲ ልዕሊ ዕፅፍና ሮቦት ክመፃ እዩ። Very much. Okay, so ተስላ ወይ ከዓ ንኢላን endorse ገይርዎ። በቃ ኣብ ኩሉ ዝኸዶ ትራምፕ፣ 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 ተስላ፣ ተስላ፣ like ኢላን፣ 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 ኢላን። Tesla is going to the moon. So ተስላ 414 በፂሓ ነይራ ኣብ 2021። So 2025 easy ክትበፅሓ ኣብዚ 2025 ማለት እዩ፣ according ከም ዘላ ንሪኦ ዘለና። ምናልባት ሕዚ ንብዚኣ ነጥቢ ኣሕዋት፣ ምናልባት ናይ recession ኩነታት እንድሕር ተራእዩ ምናልባት፣ okay፣ recession ንኻይረአ ኻ we have what? ትራምፕ። Okay፣ recession ንኻይረአ ሕጂ already ፈኪሩ ስለ ዝመፀ economic growth ዝገብረ GDP almost 8 ፐርሰንት increase ዝገብር ኣሎ ኣብ USA ይብላ ኣሎ። እዚ 2.8 growth ይገብር ኢልና ዝረኸብናዮ almost ናብ 8 ፐርሰንት ኾን growth ኢልና ኣሎ። Let's see what happen. So ወላ recession እንተመፀ we have a system. Hey, Jerome Powell, go ወለድ ታሕቲ ግበሮ፣ ገንዘብ ከዓ ጎዳ፣ turn off the machine. He don't care. He's a businessman ኣሕዋት። So economically I think so will be okay. ክንሪኦ ኢና። So ማርኬትና Tesla is up, Bitcoin also like way up, almost ረኣይዎ ትማሊ እኳ 75,000 በፂሑ ነይሩ። As of today 7.56 increase, while Enphase is down ኣሕዋት። Enphase, why it's down? Because እዚኣ ናይ energy ናይ ሶላር ጥራሕ ኣብዚኣ ኣብ ገንዘብ ናይ ፌደራል ተፀጊዓ ትኸይድ እያ። That's why it is 18% down. I don't see it gonna be that. Yeah፣ ክንሪኦ ኢና። ምናልባት ነቲ ሕጊ ዘሎ according IRS ኣውፂኦሞ፣ like yeah፣ ምምሕዳር ባይደን ኣውፂኦሞ ዘለዉ ገንዘብ ሓገዝ ነዚ ናይ energy ዝብል፣ ምክንያቱ ምምሕዳር ባይደን green energy ክብሉ መዓት እዮም። That's a good one. We move on that way. ብጣዕሚ ኢና ፅቡቅ ንኸይድ ነርና ኣሕዋት። ሕማቅ ማለት ኣይኮነን ንሱ። So like Enphase ብኡ እያ ክትተሓዝ ሕጂ። ካልእ ትራምፕ ሜድያ፣ I know it was up yesterday. It's up about 7, like, yeah, it's about 8% up ኮይና ኣላ ማለት እዩ። Palantir, the same like Tesla, it's up. So why ንዝብል ማርኬት because of ትራምፕ ናብዚ ምምፅኡ ጥራሕ እዩ። ጀነራል ኩሉ ሻዕ ንሕና ብመና ንትኮ መስልኩም S&P፣ S&P index። Look this ኣሕዋት፣ the highest ኣብ ዝሓለፈ ቪድዮ ዛረብ ነይረ ኣነ፣ S&P ኣብ መወዳእታ እዚ ዓመት ናብ 6000 ክትኣቱ እያ ብል ነይረ። It's go the highest record because of Trump, 5907። በቃ the highest, the highest, the highest all time high። ሕጂ ንመጀመርያ 59 በፂሓ ኣላ። 5903 ቅርሺ ወካ 7 በፂሓ ነይራ። 6000 ትገንቢ easy ማለት። As of today, like 2.07% increase ኮይኑ። So market is happy. Like, look this, because of Trump. Russell እተን small technology company jumped 4%። ከም ትራምፕ ንመን ንሄሪስ ስለ defeat ዝገብራ ስለ ተዓወተ። This is all down 1300 point record. God damn it, this is the highest 1300። Never seen this ኣሕዋት። Because of what? Trump, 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 Trump. That's it. We are going to the moon, my friend. We are going to the moon. Investors ማለት እዩ። This is like, God damn it, this is the crazy one I have seen it ማለት። What are we gonna do? All right, well, like, yeah, is this gonna be keep ከምኣ ክትውድእ ድያ? Maybe not ኣሕዋት። Maybe ክሳብ እዚ ኩሉ ንብሎ ዘለና ክሳብ ኣትዩ ናብ ኦፊስ ኣትዩ ካልእ ካልእ እዚ opportunity ክንረክብ ንኽእል ኢና። Maybe like S&P down ክትከውን ትኽእል እያ፣ ቴስላ እውን down ክትከውን ትኽእል እያ። Who knows? ብዛዕባ እሱ ናይ ማርኬትና ክንሪኦ ንኽእል ኢና። So ግን the future is here ኣሕዋት። The future is Tesla, the future is Palantir, the future is like at this time Trump in USA። ኣብ ኢኮኖሚ ኣነ ዛረብ ዘለኹ ኣሕዋት፣ please excuse ግበሩለይ። ብዛዕባ ካልእ እንድሕር ሓዊስኩም ትራምፕ መሪፅካ ዲኻ፣ እንታይ ጌርካ ኢኻ፣ እዚ ዶ ከምዚ ኣሎ ድዩ፣ ከምዚ ብዙሕ ክንዛረብ ንኽእል ኢና። Okay, ኣብዚ ኣነ ዝምህሮ ዓውዲ ግን here you go, our market reflection ማለት እዩ። ካልእ ትማሊ ፅቡቅ ዘረባ እዩ ተዛሪቡ። I know ናይ ራሻ ፕሬዚደንት ይብል ነይሩ ዝሓለፈ። He's Putin is my friend ኢልዎ። My friend እንድሕር ኮይኑ ሕማቅ ክገብር ኣይክእልን ይብል ኣሎ። So ዓለም ከረጋግኣ ኢኻ ኣብለና ኣሎ። That's a good news. We like that. እስራኤል እንኳ ሓገሰኪ ኢሉ ሓደ ዓርከይ text ገይሩ ዓንተቦ። Yes, እስራኤል እንኳ ሓገሰኪ፣ ምክንያቱ ኢራን, he don't like Trump. ኢራን ንኢራን most probably እንታይ እዩ ክገብራ፣ እንታይ ኢሉ እዩ ዝኸሳ ነይሩ መሲልኩም? ቻይና ብሰንኪኺ ንስኺ ካብኣ ነዳዲ ስለ ዝገዛእኪ ሃብቲማ። ነዳዲ ንስኺ ካብኣ እንተዘይትገዝእ ነርኪ ኣይማ ሃብተመትን። ነዚ ስለ ዝሃብተመት ንእስራኤል ኣፈራሪሓታ። So እንታይ ክገብር እዩ ማለት እዩ? We don't want ሕጂ war ኣየድልን እዩ። ካብ war ካብ ሳልሳይ ኩነት ዓለም ናብ ኒኩለር ገፁ ክኸይድ የብሉን። Of course I don't think so ትራምፕ ናብኡ ዝመርሓና፣ ግን ነገራት ከም ደስ በለ ነገራት ክረጋግኣልና ተስፋ ገብር እውን ክመስል እዩ። ዓለም ሙሉእ ይፅበ ነይሩ ትራምፕ ተብልኩም ምግናን ኣይኮነን። ዓለም ብምሉእ። Yeah, think so። ካብ ኤርትራ ከማን እንኳ ሓጎሰካ ዝብል መልእኽቲ ዓንተ ምስትያት ቤትና የንብብ ነይረ፣ ተሰዲድሉ ማለት እዩ። ዓለም ብምሉእ ይፅበ ኣሎ። Okay, ፅቡቅ። ንሕና እኮ ሰላም ኢና ንደሊ። ዓለም ምሉእ ንውግእ ኣይኮነን ዝመርሕ መቸም። ዓለም ብምሉእ ንሰላም እዩ ክመርሕ ዝኽእል። Okay, we like that. ትራምፕ መፂኡ ሰላም ክፈጥረልና፣ we want that. Pray to God ማለት እዩ። ብዙሕ ነገር ኣሎ። ከምዚ ናይ ወዲ ናይ ወዲ ጓል ናይ ጓል ምምርዓው ኣብኡ ብዙሓት ኣሎ። ደቅና ኣብኡ ብዙሓት ትማሊ text ዝገብሮ ነበርኩም ኣብቲ live ኮልና ብዙሓት ሰባት ኢና ኣቲና ነርና። ከባቢ 600 ሰባት ኢና ነርና። I understand that. ኣምላኽ ነቲ ንደልዮን ባህልናን ክብርታትናን ሓልዩ ዝኸይድ ሰብ የድልየና። I agree with that, no question. So እቲ ክንድግፎ ንግብኦ ንድግፎ። That is ክንሪኦ ኢና እቲ ኣበይ እስጉመና ማለት እዩ። Okay, market ግን blow, my friend, blow. What gonna be next 4 years? Well, I don't think so. We might see some recession down ክንርኢ ንኽእል ኢና፣ ግን ንሓፂር ግዜ። ምክንያቱ እንታይ ኢሉ ዘሎ ትራምፕ? ኣነ ኣብ ኦፊስ ምስ ኣተኹ inflation reduction ወይ ከዓ ናይ ወለድ ክቆርፅ እየ ዝብል ቀዳመይቲ ፕሮግራም እያ። ሓደ ናይ immigration እዛ ከዓ እዚአን ማለት እዩ። ምስ በዓል ቻይና ከዓ ብዙሕ ተፃብኦ ከም ዘሎ ማለት እዩ። Alright, market is the sky. Alright, CME Fed እንታይ ከ ክቕፅል ይኽእል? Alright, let's go this. ኣብዚኣ ከዓ change ከርእየኩም ኣሕዋት። ኣብዚ ነዚኣ ቪድዮ እዚኣ ከዳሉ ንእሽተይ look this, look the big change ኣሕዋት። ትራምፕ ስለተመርፀ ጀሮም ፓወል፣ by the way, let me say this፣ ትራምፕ ምስ መፀ ቀዳምነት እንታይ ክገብር መሲልኩም? ኣብ ኦፊስ ምስ ኣተወ ነቶም ዘይደሎም ሰባት ከም fire ክገብሮም እዩ። Very very strong guy። ኣብኡ ኣብ ዝሓለፈ ከምኡ ገይሩ እዩ። ሕጂ ከዓ ቀዳምነት ፋየር ገብር እዩ ብዙሕ ሰባት። ቁፅሪ ሓደ ጀሮም ፓወል is ኣብ ኪው እዩ። ምክንያቱ ቁጠባ ብኣኻ ፈሪሃ ማለት። Look this market ንኣሕዋት፣ ትራምፕ ዝተመርፀ እዚኣ ናምበር እዚኣ 99.3% ብግድን from 450 to 475 ማለት 25% ካት ክገብሩ እዮም ብለና ኣሎ። እዚኣ ናይ 50% ሕጂ ተራእያ ትራምፕ መፀ ረኣይዋ፣ ካብ 4.25 to 450፣ ምክንያቱ ቀዳምነት ወለድ ክቆርፀ እየ ስለ ዝበለ። እዚኣ ሲ ኣይነበረትን፣ በዚ ነይራ። ስቲል ዘይክቆርፁ ይኽእሉ እዮም ነይሩ ግምት ንኣሕዋት። ሬት ካይቆረፁ ክኸዱ ይኽእሉ እዮም ኖቨምበር ዝብል ግምት ነይሩ። ግን ክቆርፁ ጥራይ ዘይኮነስ 25 ከም ዝቆርፁ 100% እንዳሃለወስ ከማን እኳ ደኣ another option ሂቡና ማርኬትና 0.25። እዚኣ ኸ we will hear tomorrow፣ ፅባሕ tomorrow። If, let me say that, if somehow ማርኬትና ጀሮም ፓወል whatever መሳርሕቱ ፈሪሆም እዚ ኩነታት ናይ ትራምፕ ስለ ዝፈከረሉ እንድሕር 0.5 rate cut ገይሮም again to the moon ማለት እዩ። This year you're gonna close very nice with a good profit. So ክንሪኣ ኢና። Most probably yes, 0.25 እዮም ካት ገብሩ። ኣብቲ 0.25 ካት ገብሩ ግን እንታይ ዓይነት ዘረባ ክዛረብ እዩ ጀሮም ፓወል ክንሰምዖ ኢና። Maybe ፅቡቕ ዝኾነ ዘረባ ክዛረብ ኣሎ። ምክንያቱ ካብ ወርሒ 1 ዕለት 20 maybe ዘይክህሉ ይኽእል ይሕዋ። ንጀሮም ፓወል እንተዘይተጋግየ ኦባማ የእትዎ። So maybe he can fire Trump too. We'll see. We will see. All right. So ንምጥቕላል market is a reaction great and then እዚ ይመስል yeah ክውዳኣ he say no war። ብጣዕሚ ዓብዪ ስትሮንግ no war፣ ራሻ ዩክሬን ጠጠው ከብለይ፣ ኣነ ናይ ሚድል ኢስት እውን ጠጠው ከብለይ። Let's see what happen። ምክንያቱ ኣሕዋት እንታይ ኢና ዘለና ከብሎ ይኽእለሉ ምክንያት look this the election እቲ ምርጩ ብምሉእ እንድሕር እሱ ሒዝዎ ዋል as of now even እንዳተዛረብና ከለና ራእይዋ 200 ኣትያ ናይ ሪፓብሊካን ናይቶም ናይ ሃውስ ኢና ዘለና GOP ያ 18 ሰባት የድልዮም፣ 19 እቲኦም ግን 178 ኣለዉ። ሕጂ ያ he can do anything, any bills ክሕልፉ እዮም። ሕጂ any ሕጊ በቃ ክገብሩ እዮም ማለት እዩ። So Senate is already 52 and then ሃውስ ኢና ንፅበ ዘለና 200 ኣላ። So update ገብረኩም ወይ ሎሚ ወይ ፅባሕ እንድሕር ሃውስ ከዓ ካቨር ገይሮሞ ኦንላይን ክትሪኦ ትኽእሉ። So I think so that's all I have for today. Summary እዚ ግን ንምንታይ ንመስል ንነዊሕ ዝመርሓና እዩ። ንነዊሕ ክንከይድ ኢና። ኣዝዩ ኣዝዩ ናይ 4 ዓመት እዚ ስለ ዘለና I hope God bless America። ኣምላኽ ንኣሜሪካ ምሕረት ይፍጠረላ ወይ እውን ናይ ሰላም ትምርሓና። ያ of course ኣብቲ ዝሓለፈ ቁሩብ ምምሕዳራት ገለ ምዝነባዕ ነይሩ እዩ። ሕጂ ግን ክንሪኦ ኢና። ፈኪሩ መፂ ኣሎ። Well, we'll see what happen. ካብ ትራምፕ ደኣ እንታይ ክንፅበ? No, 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 no. Just don't forget ሮዳስ፣ you will be okay. You will be okay. He's not ከምኡ ኣይኮነን። Okay. ትራምፕ ብሕጋዊ ፕሮሰስ ክቕፅል እየ ኢሉ እኮ፣ ንሱ ዘይደሊ ዘይሕጋውያን ስደት። Yeah, thank you. I like it. This is the point. ኢምፔሮ ካብ ትማሊ ምሳይ ዝወዓልኩም ትማሊ almost 9 hours ኢና ላይፍ ጌርና ንመጀመርያ ግዜ። ኮምፒውተር ክሳብ ክንደይ ግዜ ኣብ መንጎ ተውፃእና። ያ ኣነ ንሕጋውያን ሽግር የብለን ኢሎ። So ያ ፖይንት ማለት ያ ሮቤል ፖይንት is like ከምዚ ናምበርስ ሽሕን ከምዚ ፖይንት ማለት let's back to you, where is the stock at? 1300 ፖይንት ሲ 1300 ናምበር ተወሲኽዋ ማለት እዩ። ቁፅሪ ገንዘብ ማለት እዩ ብሓፂሩ። So let me show you this, ሮቤል። I like your question always. One of the great and smart ተማሃራይና። So down ንህለካ 1300 ሪኮርድ ክብለና ከሎ ሶር ማለት ወሰኽ ገይሩ ንህለካ። ኣብዚኣ ንህለካ 1362 actually update ክብሮ ከሎ 1362 ገንዘብ ሎማዓንቲ ወሲኻ 43,584 ማለት ኢንክሪዝ ገይራ። And then S&P 121.66 እንታይ ገይራ ኣላ? Like points record ገይራ ናም እቲ ገንዘብ ማለት እዩ ብሓፂሩ። Just I don't know how we're gonna say that. So ናስዳክ 439.15 ፖይንት ኢንክሪዝ ገይራ ወይ ከዓ 2.38%። እዚ 2.38% ናይዚ እዚ ከዓ ብገንዘብ ማለት እዩ። So እቲ ፖይንትስ ማለት in a money ብገንዘብ እዩ ዝነግረካ ዘሎ ሮቢ። Perfect. I like it. Good question, ሮቢ። Okay. Yeah, God have mercy. Thank you. Yes, anything immigration status already process will not affect. Yeah, like it will not. It will not. Make sure, but let's see what happened. Yeah, let's see. ኣብ ቅድመና ክንሪኦ ኢና ኣሕዋት። So anyway, thank you. እታ ቪድዮ ክትነዊሕ የብላን። Love you ሓበሻ ኤዱኬሽን። I guess please don't forget፣ ሕጂ እኳ እንታይ ክንብለኩም ኢና፣ ክንልምነኩም ኢና፣ share and subscribe ክንብል ኢና። ሕጂ let's push that about ልዕሊ 20,000 ክትበፅሕ ከዘላ። So I guess so. I like it. Who is this? Ermile. Maybe. Yeah, I think so. This, he's gonna fire a lot of people. Thank you. Thank you, Ermile. He's gonna fire a lot of ብዙሓት ፋየር ገብር እዩ። So let's see. Yeah, ኩሉ ሻዕ ዝኾነ መራሒ ኣትዩ ከምኡ እዩ ዝገብር ማለት። Not only Trump. Like Obama did a lot. ኦባማ እውን ብዙሕ ገይሩ ኣብ ናይ ኢሚግሬሽን። By the way, ኦባማ እውን መዓት ነገራት እዩ ገይሩ ማለት። All right. Thank you so much. Love you all. I'll see you next video. Bye bye.